ሰላም ሰላም፣ ከመይ ኣለኹም ናይ ጀር ኣፕ ሚድያ ተኸታተልቲ? መልሲ ንሕቶታትኩም ሒዘ መፂአ ኣለኹ። ሎማዓንቲ ከዓኒ ከመይ ጌርና ካብ ዩቱብ፣ ካብ ኢንስታግራም፣ ካብ ቲክቶክ፣ ካብ ፌስቡክ፣ ካብ ዝደለናዮ ዓይነት ኣፕሊኬሽን ብሙዚቃ ብደረቕ ይኹን ወይ ከዓ ብቪድዮ ከመይ ጌርና ዳውንሎድ ንገብር እና እዚ ዓይነት ኣፕሊኬሽን ማለት እዩ ሒዘልኩም መፂአ ኣለኹ፣ ከም ብሕቶኹም መሰረት ማለት እዩ። ምሳይ ተኸታተሉ። መጀመርያ ኣብ ብራውዘር ኢንተርኔት ወይ ከዓ ጉግል ክሮም ኢና ንኣቱ። ሳምሶንግ ተጠቀምቲ ኣብ ጉግል ክሮም ትኣትዉ ማለት እዩ። ኣነ ኦረዲ ኣውሪደያ እየ፣ ግን ንዓኹም ንምርኣይ ማለት እዩ። ምሳኹም ክኸይድ እየ። ምሳይ ተኸታተሉ። መጀመርያ ኣብዚ ኢና ንኣቱ ማለት እዩ። ኣብ ብራውዘር ኢንተርኔት ጉግል ክሮም ማለት እዩ። ሳምሶንግ ተጠቀምቲ ተኮይንኩም ኣብዚ ኢኹም ትኣትዉ። ኣብዚኣ ማለት እዩ፣ ኣብዛ ጉግል ክሮም ኢና ንኣቱ ማለት እዩ። ኣነ ኦረዲ ኣውሪደያ ስለ ዝኾንኩ፣ ግን ደሓን ንዓኹም ንምርኣይ ሕጂ ስናፕ ቲዩብ ኢልና ንጽሕፍ ማለት እዩ። እዚ ኣብ ጉግል ክሮም ኣቲኹም ማለት እዩ፣ ስናፕ ቲዩብ ኢልና ንጽሕፍ። ኦረዲ ኣነ ስለ ዘውረድኳ ከምዚ ኢላ እያ ትመጸለይ። ኣውሪደያ ስለ ዝኾንኩ ኦፕን እዩ ዝብል፣ ግን ደሓን ኣብዚ ጉግል ክሮም ከይደ ከመይ ትወርድ ከርእየኩም ማለት እዩ። ኦኬ፣ ምስ ኣተና ከምዚ ኢልና ኦኬ፣ ከምዚ ኢልና ማለት እዩ። ኣብዚ የላ እዛ ኣፕሊኬሽን ኦረዲ ሳርች ገይረያ ስለ ዝጸናሕኩ፣ ወላ ካብ ምንታይ ዓይነት ነውርድ ኣብኡ ኣሎ ማለት እዩ። ካብዞም ኣብዚ እኒአው ኣፕሊኬሽናት ክነውርድ ንኽእል ኢና ይብለና ኣሎ። ካብ ትዊተር፣ ካብ ኢንስታግራም፣ ካብ ፌስቡክ፣ ካብ ዩቲዩብ፣ ካብ ዋትስኣፕ ፋይል ክነውርድ ንኽእል ኢና። ብቻ ካብ ዝደለናዮ ኮፒ ሊንክ ብምባል ክነውርድ ንኽእል ኢና ማለት እዩ፣ ዝደለናዮ ዓይነት ቪድዮ። ኦኬ፣ ዳውንሎድ ኢና ንገብራ። ከምዚ ስናፕ ቲዩብ ኢልና ምስ ጸሓፍና ዳውንሎድ ንገብራ ማለት እዩ። ዳውንሎድ ዝብል ንነክእ ማለት እዩ። እዛ ብቐያሕ ዘላ ከምዚ ትብል። ኦኬ፣ ሕጂ ፋይል ይመጸልና። ብታሕቲ ክመጸልኩም ይኽእል፣ ብላዕሊ ከም ናተይ ክመጸልኩም ይኽእል። ካብኡ ነቲ ፋይል ትነኽእዎ ማለት እዩ። ከምዚ ጌርኩም ብምንካእ ኦፕን ዝብል መጺለይ ማለት እዩ። ኣነ ስለ ዘውረድክዎ፣ ንዓኹም ኢንስታል ዝብል እዩ ዝመጸልኩም፣ ኢንስታል ትገብርዎ ማለት እዩ። ሕጂ ናብ ኣጠቃቕምኡ ንኺድ ማለት እዩ። ንኣብነት ኣነ ካብ ኢንስታግራም እስከ ቪድዮ ከውርድ እየ ማለት እዩ። ካብ ኢንስታግራም ደስ ዝበለኒ ቪድዮ ከውርድ እየ ማለት እዩ። ሾርት ይኹን። ኦኬ፣ ቪድዮ ንመርጽ፣ ንመርጽ ቪድዮ ማለት እዩ። ሶሪ፣ ኣነ ደስ ዝበለኒ ቪድዮ ስለ ዘይመጸ እየ። ኦኬ፣ ደሓን እዚኣ ከውርዳ እየ ማለት እዩ። ደሓን እዚኣ ከውርዳ እየ። ካብኡ ኣብተን ሰለስተ ዘለዋ ነጠብጣብ ኢና ንጸቅጥ ማለት እዩ። ሰለስተ ነጠብጣብ ኣለዋ። እዚኣ ከውርዳ እየ። ሽዑ ሰለስተ ነጠብጣብ ኣለዋ፣ ኣብዚኣ ንጸቅጥ ማለት እዩ። ካብኡ እንታይ ንገብር? ኮፒ ሊንክ ክንብሎ ንኽእል ኢና። እንተደሊና ግን ብቐሊሉ ሸር ቱ ትብል ዘላ ንነክእ ማለት እዩ። ሸር ምስ በልናዮ እታ ዘውረድናዮ ኣፕሊኬሽን መጺኣትልና ኣላ ናብዚ ማለት እዩ። ትርእይዋ ኣለኹም በዚ የላ ብታሕቲ፣ ናብኣ ንጥውቓ ማለት እዩ። ንዓኣ ንጸቕጣ ኣብዚ ኣለሃና ማለት እዩ። ሕጂ ከምዚ ኢሉ ባዕሉ ዳውንሎድ ዝብል ይመጸልና ማለት እዩ። እዛ ብብጫ ዘላ ላይን ትነኽእዋ፣ ዳውንሎድ ይብለና ኣሎ። ዳውንሎድ ንገብሮ፣ ካብኡ ስታርት ዳውንሎድ ንገብሮ ማለት እዩ። ኦረዲ ትወርድ፣ ሰከንድ ኣብ ሰከንድ እያ ትወርድ። ረእይዋ፣ ወሪዱ ኣሎ ማለት እዩ። ብላዕሊ ትርእይዎ ኣለኹም፣ ከምዚ ትርእይዎ ዘለኹም ወሪዱ ኣሎ። ኦኬ፣ ሕጂ ከኣ እስከ ካብ ቲክቶክ ከመይ ጌርና ነውርድ ከርእየኩም እየ። ዝተቆለፈ ቪድዮ ዋላ ይኹን ማለት እዩ። ኦኬ፣ እስከ ክንደሊ፣ ደስ ዝበለና ቪድዮ ክንደሊ። ዋይ ጥዒ ቪድዮ የለን ዘሎ። ኦኬ ደሓን በቃ እዚኣ ከውርዳ እየ። እሺ እዚኣ ነውርዳ። ንኣብነት ሼር ዝብል ንነክእ ማለት እዩ። ሕጂ ርእይዎ ዳውንሎድ የለን፣ ዳውንሎድ ዝብል የለን፣ ተቆሊፋ ኣላ ግን ከውርዳ እየ ማለት እዩ። ኣብታ ሼር ንነክእ እሞ ካብኡ ንጎኒ ንኸድ ኣዘር ዝብል ንነክእ ማለት እዩ። ኣብ ገሊኹም ስልኪ ከዓ ሞር ዝብል ክመፅእ ይኽእል እዩ ማለት እዩ። ንዓኣ ምስ ጠወቕናያ ከምዚ ኢሉ ይመፀልና ማለት እዩ። እቲ ኣፕሊኬሽን ባዕላ መፅያ ኣላ ናብዚ፣ ንዓኣ ንጠወቓ ማለት እዩ። ካብኡ ከምዚ ኢሉ መፂልና ኣሎ። ኦልረዲ ዳውንሎድ ጥራይ እዩ፣ ኦር ዳውንሎድ ንብላ ማለት እዩ። ልክዕ ከምታ ናይ ኢንስታግራም እያ፣ ዝፍለ ነገር የብሉን። እሳም ቀልጢፋ እያ ትወርድ፣ ብዙሕ ደቂቃ ኣይወስድን። ካብ ኩሉ ፈጣን እዩ። ረእይዎ ወሪዱ ኣሎ ድሮ ማለት እዩ። ብላዕሊ ወሪድልና ኣሎ። ቀሊል እዩ ማለት እዩ። ሕጂ ከዓ እስከ ካብ ዩቱብ ከዓ ከርእየኩም ማለት እዩ። ካብ ዩቱብ ከዓ ከመይ ጌርና ብሙዚቃ እውን ዋላ ብኦዲዮ እና ብቪድዮ ኢና ነውርድ። ቀሊል እዩ ብጣዕሚ። ኦኬ ናብ ዩቱብ ይኣቱ። ኦኬ ሕጂ ኣብ ዝደለኹም ዓይነት፣ እቲ ዝደልይዎ ዓይነት ደርፊ ሳርች ትገብሩ። ኣነ ሕጂ ትግራይ ሚውዚክ ኢለ እስኪ ስኢለ ክፍትን መፈተኒ ማለት እዩ። ንዓኹም ንምርኣይ ትግርኛ ሚውዚክ ኢለ ሕጂ ከምዚ ኢሉ ይመፀለይ ኣሎ። እስኪ እዚኣ ከውርዳ እየ። እዚኣ ኣብ ብርለ ትብል ከውርዳ እየ። እስኪ ሕጂ ከምዚ ጌርና ኣብታ ናይ ሸር ምልክት ዘላ ንነኽኣ እሞ ከምዚ ኢሉ ይመፀልና። ባዕላ እታ ኣፕሊኬሽን ኣብዚ መፅያትልና ኣላ። ንዓኣ ምስ ነኽኣኽዋ ሕጂ ብክልተ መማረፂ ይመፀልና። ብቪድዮ ተኾይኑ ኣብ ታሕቲ ኣለና ማለት እዩ። ብቪድዮ እንታይ ዓይነት ሳይዝ ዝብል መማረፂ ኣለዉ። ሽዑ እቲ ሳይዝ ምምራፅ እዩ፣ ባዕሉ ይወርድ ማለት እዩ። ብደረቕ ብሙዚቃ ወይ ከዓ ብኣድዮ ተኾይኑ ከዓኒ ሚውዚክ ዝብል ኣሎ ላዕሊ ንመርፅ ማለት እዩ። ሕጂ ኣነ ብቪድዮ ክገብራ እየ። እስከ ብቪድዮ ክገብራ እሞ ኣብታ 240 ትብል ዘላ ናይ ቁፅሪ ምልክት ኣብኣ ኢኹም ትነኽእዋ። ካብኡ ከምዚ ኢሉ ክወርድ እዩ ማለት እዩ። ሕጂ ኣይድንጉን፣ ቀልጢፉ እዩ ዝወርድ። ርእይዎ ሕጂ ወሪዱ ኣሎ ማለት እዩ። ኣብዚ መፂ ኣሎ ኩሉ እቲ ዘውረድክዎ ኣብዚ ኣሎ ማለት እዩ። ሕጂ በታ ኣፕሊኬሽን ዘውረድክዎ ሕጂ ኦልረዲ ወሪዳ ኣላ ማለት እዩ። ከምዚ ገይረ ክሰምዕ ይኽእል ማለት እዩ ብቐሊሉ። ኣብ ፈጣን ሰዓት እዩ ዝወርድ፣ ሰከንድ ደቂቃ እኳስ ኣይቆፅርን ማለት እዩ። ዝደለናዮ ፊልም እውን ክነውርድ ንኽእል ኢና። ናይ 1 ሰዓት ናይ 2 ሰዓት ፊልም እውን ኣውሪድና ክንርኢ ንኽእል ኢና ብፍጥነት ማለት እዩ። ፌስቡክ እውን ልክዕ ከምኡ ማለት እዩ፣ ክተውርዱ ትኽእሉ ኢኹም። ተረዲእኩም ክኸውን ተስፋ ይገብር። ቻው።